ወያኒት ረሓዋ ቅያኔ ይበሃላ ኣብ ወረዳ ኦፍላ ነባሪት ጣብያ ሓሸንገ እየን እዘን ወያኒት ኣደ ኣብቲ ጫፍ ብልሒ ዓውደ ውግእ ደጀን ኮይነን ህይወተን ግዜአን ጥሪተን ሕልልአንን ንቓል ህዝቢ ትግራይ ዝወፍያ ዘለዋ ወያኒት ትግራዊት እየን እዘን ወያኒት ካብ መላእ ህዝቢ ትግራይ ዝተኣከበ ስንቅን እኽሎ ማይ እናሰናድየን ብኣዱግ ፅዕነድ ክሳብ ድፋዕ ብምኻድ ነቲ ኣብ ግንባር ምሽሾ ጸላኢ ዝኳሻሕ ዘሎ ሓየ ሰራዊት ትግራይ ይዕንግላ ኣደ ወያነ ትግራይ መርኣያ ትዕግስትን ጽንዓትን ጀግነትን ሰዕራይነትን ከም ዝኾነት እቲ ወርቃዊ ታሪክ ይስለስ ኣሎም ገለ ንብረት ኣብኡ ከዚ ማሳርያ ሕዘ ትግራዋይ ሽኳንዶ ትግራዋይ ኮይኑ ድቆፅሊ ታጥፍ እየ ስለ ድበለ ቆፅልያ ትርፊ ስለ ድበለ ክላሽ ሕዘኒ ትወፍየ ወፀ ማለት እዩ ሰለስተ ቆልዑ ስለ ድወለድኩ ሰብኣይ ብተስዓ ስለ ድሞተ ሻዕብያ ማለት እዩ ወፀና ትማሊ 3,000 እንጀራ 5 ኩንታል ኣሎ ማለት እዩ ታብኡ ምንም ፍርሕ ደይብልና ማለት እዩ ብዚ ተዋግዐ ብዚ ህምላበላካ ብድማሳርያ ብዚ ድሮን ላመፀት ምንም ደቂ ኣንስቲ ኮይንና እሳ ጀግና ስለዝኮነት ሕረነ ስለለዋ ስምዕ ስለለዋ ናድባታት ጎና ጎና ኣብ ኣይትፍለይ ሻብ ጎና ሰራዊት ኮይና ከታ ንናይ ሰራዊት ኣይትፍለይ የቀልብ ይምግብ በቃ ጎና ኮነስ ብደንቢ እያ ትሰርሕ ብተማሳሊ ነበርቲ ወረዳ ኦፍላ ጣብያ ሓሸንገ መንእሰይ መሓር ንጉስን ኣባል ምልሻ ደገፍ ረዳን ጸላእቲ ህዝቢ ትግራይ ነቲ ብልፍንቲ ዘካይድዎ ዘለዉ ጀነሳዊ ኩናት ንምምካን ፋሽስታውያንን መላፍንቲ እውን ኣብቲ ከባቢ ዘብፅሕዎ ዘለዉ ደብደባት ዶርን ነፈርትን መዳፍዕን ሞርታርን ድንብርፅ ከይበሉ ኣብቲ ጫፍ ብልሒ ዓውደ ግንባር ስንቅን እኽሎ ማይን ብምቕራብ ደጀንነቶም ብተግባር ይረጋግፅ ኣለዉ ተመፁ እቲ ጸላእሲ ክምሕረና ስለየለ ይኽእል ከም ህዝቢ ካብ ፅንተና ይመፅእ ስለ ዘሎ ኣብቲ ጫፍ ብልሒ ዘሎ ሰራዊት እግርእግር እናተኸተለ እቲ ዝስማዕ ዘሎ ናይ ኣፅዋር ድምፂ ተይፈርሐይ ንህወቱ ተይፈርሐይ ያው ሃለዋት ንምርጋፅ ስለ ዝኾነ እቲ ጉዳይ ሓሸንገ ሓጎ ምርዳ ተሓብሩ ነቲ ናይ ማይ ማዕዶ ክላስተር እውና ተሓብሩ ይኳሻ ከም ዘሎ ያው ኩሉ ነገር ኣካትና እንጀራና እዞም ሰራዊትና የርሕበና ጥራኣፎም ላጉረስና ማይ ላቐበልና ውግእ ላቐበልና ዝጎደለ ብጥይት ላሓገዝና ሻዕብ ግንባር ኣለና ኣብ ጎድኒ መስዋእትን ኣለና እሱ እኳ ሞራል ላግን እዩ ኣብ ልዕሊ መሬትና ኣብ ልዕሊ ዓድና መፁ ፅንተት ክፍፅመልና ላመፀሲ ንሕና ንዚ ጉዳይ እዚ ለንሰርሐሉ ለንቃለሰሉ ለንምክተሉ ጉዳይ የለይ ብዝብል እቲ መንእሰይ ደቂ ኣንስትዮ ሓረስታይ ብውዳዊ ሰለስተ ማሕበራቱ ኣብሉ ዝቃለሶ ዘሎ ታሪካዊ ቃልሲ ካብ ዝናእሰይ ህፃን እስካብቲ ዝዓበየ ሽማግለ ጀምሩ ትወድቡ ኣንጻር ጸላእቱ ክስለፍ ይግብኦ ይብል ማለት እዩ ህዝባዊ ኩናት ማለት ሂወትካ ንብረትካ ሃፍትኻ ግዜኻ ሕልናኻ ኮታስ ኩሉ መዳይ ምንቅስቃስካ ንህዝባዊ ዕላማ ንህዝባዊ ክብሪ ምሕላፍ ማለት እዩ ኣብ ወረዳ ኦፍላ ዝተዓዘብናዮ ህዝባዊ ኩናት ወይ ድማ ናይ ህዝቢ ምንቅስቃስ ድማ ነዚ የመላኽት ንቴሌቭዥን ትግራይ ዝተዋደደ ፀብፀብ ማቸ ደበሳይ ኦፍላ